سلام سلام كم ياللخوم ناي سلام يوتيوب channel تخاتاتلتي እግዚአብሔር ይመስገን አነ በጣም ጽባለሁን ስኻትኩም ውን አብዝልኩም ሞ ሰላምኩም በዝሕ ትርፊ በለለይ እንባርከስ ነዚ channel እዚ ቪዲዮ ናባኻትኩም ዝበጽሐ ማለት እዩ ላይክ ሼር ሰብስክራይብ በመጓር ቤተሰብ ይሁኑ እንዲሁም ናይ ኩል ጊዜ ቤተሰበይ ደሞ ላይክ ሼር በመጓር ምትዋዓኩም አይፈለኒ በጣም የዘመስግን እንባርከስ ለማንቲ ያው لك عم أتوي كم زرعهمو يو gift سطوتها كوا عمو يمزيني نقالي مالتيو نسهلين قالي يو بتعمي دسيلني دستنا نجار سلزقنا دموا يو نما جمرة جزء فيديو الصراح لكم زيات نجارات يو نما جمرة جزء أخوني gift زبز أن نقالي يو بزح نجاري زبز بس جن فيديو تات صريحة يفلتني يو لما عندي كسرح دليل مالتي نعهاتكم ونتي زاد الستنين نعهاتكم ونككاف لكم حيزي مزيل لكم مالتي يو إزي جيفت يو تايو ورقي أنا يو كدم مخفاتنا دمو يو نعم وي مالتي يو بتعمي مسكين كبلا يدلي بتعمي يمسكين يو حالي حسيبة سلز جوارت مالتيو حدود سبيا وسطها قبر كله يو سلز فوتي نايفوتو تعمل جلسة دما يو بخونزي بسطة تعمل سلز جلسة لنا دمو يو እግዚአብሔር ያከበራ እግዚአብሔር ደሞ አብዝሑ ዝሒ ያሃ በብዙት ይተከላ ንስኻትኩም ወነይ አኮመንት መርቕ ለይኹም ያው ናይ ዓሙይ ነገር ያው ኣብዚ ተዛሪበ ዝገልጾ ወይም ዝውደ ነገር ይኾነን እዩ ብዙሕ ነገር ያትገብር መስራሓ ከይኣክል መስጓሊ መስራሓ ከይኣክል ያው እትገብሩ ነገራት ደሞ ብዙሕ ነገር ያትገብረለይ ይጋውን ዝገብረልካ ወይ ገወረል ወይ ነገረል ስለዝኾነ ካፍት ትገብሩ ነገር ግን ያው لما أنتي ذهبت تني سوطة ياو ناي ورقي نابخاتكم في زي ومزيله ياو نعيون تو هذا النجيفت له أما جرشق كاريوكم ياو عقل لنا بحنساب كنا كاو نسرح ياو عمتات نقصر لنا اكزابير مسكن ياو التقور نجراتسي ياو بتزاري كام جلس كام كودايك أي كودايك لنيو سلخدان قال عسي ياو بزي عدمي ونشتي عدمين هالوي كدان مزقات بزح نجارات يزاد لنا كواتهم ياو فرق بفرق سلت لن بعلا مالتيو سلخدان حالي أفلتني حاجة مزيو كرمت مزيو بعلا أتخدنا أنا سئلو توسن حنت خدان ويمكن تخدان انت وسيك ايمبر بعلا سلت خللي بعلا مالتي حاسه لك حاجه يكون تسنكلو مالتي انا حاجه كدانكو زي ولا سليم اخجز الا اني لا تحسب مالتي لك حكم قاله مالتي تحسب كيدا يكون هندت جزز بقى تحسب بقى حاجه يكون مزو كرمت خمس كلها اكو كرمت كومز خدانكو كي ولا يسلي مغنياتهم يا قلعه كوينو كعامتنا عامت كقصرن كله ياو سونت انداوسها ስለዝኸይድ እቲ ዝሓለፈ ዓመት ያው ናብ ዝሓለፈ ዓመት እንሓፀረ ስለዝመጽ ማለቲና ያው ልክዕ ከም ጓላ ሓሲባ ብዙሕ ነገራት ስለትገብር ንጻወት ዲዩ ክዳን ዲዩ खाሊ ነገራት ያው ተዛሪብካ ስለዘይግለጽ ብዙሕ ነገራት ደቅቕትን ሓበይትንና በዚ አጋጣሚ ብጣዕሚ ከመስግና ይፈቱ ያው بزي لوم جزيسي بزح سبل حماس قبل بزح سبل دم الصراحة خاين وعلس زي هبلنا يو إكزابير مسكن كنا بالندلي أو كم زي عينة مادام ون سلزلاس وين جرلو يمدم جرلو سلزقنا بتعمي كنا مسكنا نفوتو نسخاتكم بقولي أمسكن لي مالتينا بتعمي أتفوتوا نقولي مالتي يو عم داسك السرحين كلا خاسي أو بصبوق عين خريال كان كلون ولادك
ኣዝዩ ደስ ዝብለካ ምክንያቱም ብጽቡቕ ነገር እንድሕር ዋኻይኖም ድሕሪፈቱ ዋኻይኖም ሜኻንስ ካውነይ ልብኻ መሊእኻ ክሰርሕን ምስኣቶም ክትቅጽልን እትኽእል ማለት እዩ በተለይ ንውላድካ ብሕማቕ ነገር ዝርኤልካ ወይም ደሞ ብዙሕ ነገር እንዴ ብጣዕሚ ዝስምዓካ ኣብ ውላድካ በፂሑ ማለት እዩ ብጣዕሚ ዝስምዓካ ግን ካብ ወጻኢ ስለ ዝኾነ ግን ያው ብጣዕሚ ደስ ይብልና ደስ ይልኒ ያው ዝደስታይ ደሞ ንዓኻትኩም ከካፍለኩም መጽ የለኹ ያው ናብዚ ጊፍተይ ካብለኩም ዘረባ ኸይነውሕ ማለት እዩና ካፍቲ ዝተዋሃበኒ ቀንጮ ቢሌት ዝተዋሃበና ሒዘልኩም መጽ የለኹ ያው ነዚ ይመስል ያው ናይ መጀመሪያ ስጦታ ናውዚ አለው ማለት በይናይ ንጀምር በዚህ ንጀምር ተይጻዕደ ዘይ መብራት ዲዩ 1 2 3 شوفي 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 زي يونا إذني واو يلا شوفي شوفي واو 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 يا زي عسلات منطقة استني يريقون إلى تشتاق يا سالين استني لازم مرات سكن مثلا جهز مشتر اللي يمثلنا نزي يمثل زينة إذنيو كال أيضا ما أبديالو كم what is here wow Are you ready ብሎ ታይዲ ሸመሲ Are you ready نحنا كو خفتنا ينيرنا ያው ንምንታይ ሲ ዞ ፋሚሊይ ከዚህ ካፍሎም ንመኒ ካብ ዝድሰት ሲምሳይ ዘደስቶም ናይ ሰብ ደስታ ዘደስቶ ያ ምሳይ ንኽድሰት ኢለ ያው ናማኻትኩም ሒዘ መጽለኹ ማለት ኢና ካልኣይ ወብተ ድማ ያው ነዚ ይመስል እዚ ሴርናዮ ኣነ እንጓሌን ኣነ እዝኸፍት ክንብል እዚ መኽፈት ማለት እዩ ተባይስናስ ሴርናዮ እዚኣቱ ማለት እዚ መኽደኑ ምክንያቱም ብዒድና ኣውድ ዓመት ስለ ዝመጽ ያው ተገይራቶ ነይራ እያ ንዓኻትኩም ክቐርጽ ኢለየ መሊሰዩ ናብ ዝቦቱ ማለት ኢና ነዚ መስል እዚ ድማ ናይ ክሳድዩ ብጣዕሚ ደስ ዝብለካ ማለት እዩ ብጣዕሚ ቆንጆ ያው ደቂቕ እንዲዩ ብታዕብን ኣብ ክሳደ ገይራትስ ብጣዕሚ ቆንጆ ጥዕሙላ ምስ ናይ እዝኑ ማለት ኢና ያው ኣዚ ደስ ይልኒ ነይሩ ያው ደስታይ ዘደሰተኩም ድማ ምሳይ ተደሰቱ እንዲሁም ንዓሞይ ያመስግኑለይ ማለት እዩ እዚ ናይ እዝኒ እዚ ደግሞ ናይ ክሳድ ብጣዕሚ ቆንጆ ብጣዕሚ ማለት እዩ እነዚ ይመስል እግዚአብሔር አብዝሑ ይሐበን ዘን ማዳሜ ሽኩር ካላይ ጊፍት ናይ ደሞ ያው እዚ ደሞ ናይ ጓለይ ጊፍት ዝመጻ እዩ ኣዝያ ተሰባሲበን ኣለዋ ኩለን እንዲ ምን ሰባሰብ ኮነን ማለት እዩ እዚ ናይ 50 እዚ 50 150 ሲቡኒ አሜት ሲቡኒ ሓሊም ኢቲ أزيون 20 قرشين زيادة يا طلالة 650 نعيسرة 670 مالتي زي نعيد هدية سطوطات مزعل نقوالي مالتينا يا እግዚአብሔር ይሃቦ ንዛሃብ ይሃቦ እንዲዩ ይሃቦ ንዓይ ደማኒ ያው ጊፍት ዝመጽኒ ማለት እዩ ንዓይ ክዳን እዩ ናይ ሰሊን ክዳን ያው ኣይቅረጽ ምክንያቱም ቀሪጽና ሰይ ቪዲዮ ሓደ ሰዓት ቪዲዮ ይኸልየና ናይ ጓለይ ንኸቀርጽ እዚ ምስ መኻድንቱ ማለት እዚ ቢጃማ እዩ ምስ በመኻድንቱ ብጣዕሚ ቆንጆ ብጣዕሚ ልስሉስ ካነይ ደስ ይብለካ ማለት እዩ
كاليتم هالزيانيا سالسيت دماني أبزينيا مالتي قميشوزي كتعمل لي يخوني لا تسفى قبر جناي لك عهون حسار يا زيا ግን ጨርቁ ያው ቆንጆ እዩ ልስልስ እንዲሁም እናስ አይጎድም ነው ይብል እና እዚህ መስል ያው እዚህ ደግሞ እንደጋጣማው እዚህ ስለዘለው እስከዳውንተይ እዚህ ደግሞ ያው ከፓሪስ መጸላኝ ሰሊንጓሊ ፎጣዩ ነይነ ሻወር ማለት ነው ከፓሪስ ሲመጣ ከፓሪስ أزي ونني أزي ون أزي دوما يا سبورتي أسرح مثلا سبورتي ني سبورتي يوم زي مثل يو كده وانتي غرينا دقات عم زيونا وزي سلسل أنا حين يزرقكم لهم ምክንያቱም ያውና ዒድ ገለመለ ማዓት ፍስታናት የለጭ አማይኔ አውዚ ካሜራ ሒዝና እንተ መጽና ያው ካሜራም ከነውሕ ስለዝኽእል ንዚ መስል ጊፍትና ማለት እዩ በጣም ደስ ይልና ደስታትና ውዒላ ረመዳን ሙሉእሲ ድኺሙናስ ከም ዘይደኸመና ሆይኖ መጨረሻ ከምዚ ዓይነት ጊፍት ኸዋበካ እንከሎ ያው ድኻምካ መጣፍ ይዝኸወን ያው ዝኒ ጎልድ ካርድ ዘልዶማ ናይዚ ጎልድ ዝመጽ ማለት እዩ እና በጣም እናመስግን ስኻትኩም ነይ አመስግኑለይ ንዝሃበ እግዚአብሔር ይሃቦ ስለዝኾነ ያው እግዚአብሔር ይሃበን እግዚአብሔር አብዝሑ ይሃበንና እነዚህ ቪዲዮ እዚ እትካታተሉ ዘለኹም እንዲሁም እስከ መጨረሻ ስለተካታተልኩም ንደማ አዚያ ዘመስገን ናይ ኩሉ ጊዜ ቪዲዮታቴና ማሓትኩም ንኸበጽሕ ደማ ናይ ደወል ምልክቷን አጥቅሩ አጸልሙዋ ማለቴና እነዚህ ቪዲዮ እዚ ተፈቲኹም ደማ ላይክ ሼር እንዲሁም ሳብስክራይብ ደሞ ከይትርስዑም ያው بخالي تحسو سكاوز مصكم دوما بتعمي زمسግናኩም بخالي تحسو سكاوز مصكم دوما سلام قني لي ያው ቪዲዮታቴ دوما ابزح ምግታት ከለ ስለዚ ሰርሕ ቪዲዮታቴ دوماني እና ውሽጣትኩም ከትሪ لي በዚህ አጋጣሚ ጋብዘኩም እና ሰሰናይ ንዓኹም ባይ ባይ I love you